ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቾት ክትህልዉ ናይ ወትሩ ትምኒትና እዩ። ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም እዩ በቂዑ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ክተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ሰናይ ጻንሖት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ብዙሓት ሞያውያን ኣብ ዝተፈላለየ ኣጋጣሚታት ብስምዒት ክንቀሳቐሱ ንርእዮም ኢና። ገለ ካብኦም ሙዚቀኛታት፣ ድምጻውያን፣ ሳዕሳዕቲ ኣብ መድረኽ ደይቦም ከምቲ ደስ ዝብሎም ክንቀሳቐሱ እንከለዉ ንብዙሓት ተዓዘብቲ ይምስጡ። እዚ ብውሽጣዊ ድፍኢት ዘንቀሎ ምንቅስቓሳት ወኒ እዩ፣ ወኒ ስምዒት እዩ። እዚ ምንቅስቓሳዊ ስምዒት እዚ ፍሉያት ሞያውያን ጥራይ ዘይኮኑ፣ ተራ ሳዕሳዓይ እውን ክመልኮ ይኽእል እዩ። ወኒ ንሓደ ቀሪቡ ንሓደ ዝርሕቆ ኣይኮነን። ወኒ ልክዕ ከም ህዋሳት ምሳና ተፈጢሩ ዝዓቢ እዩ። ብዘይካዞም ዝጠቐስናዮም ሞያውያን ገጠምቲ እውን ኣብ መድረኽ ደይቦም ብወኒ ወይ ድማ ብስምዒት ናይ ውሽጦም ከውጽኡ ትዕዘብ። ምስ ወኒ ዝተኣሳሰር ብዙሕ ነገር እዩ። እዚ ምንቅስቓሳዊ ስምዒት ወይ ድማ ወኒ እንብሎ መብዛሕትኡ ግዜ ብሙዚቃ ዝተሰነየ እዩ። ኣብዚ ህሞት እዚ ድማ ወኒ ጽቡቕ ገይሩ ይንጸባረቕ። ሓደ ካብቶም ወናማት ደረፍቲ ሃገርና እምበኣር ሄኖክ ተኽላይ ናጎ እዩ። ሄኖክ ተኽላይ ናጎ ሓደ ካብቶም ብድምጾምን ኣብ ጓይላ ብዘለዎም ብቕዓትን ኣብ ቀዳማይ ደረጃ ዝስራዕ ኮኸብ ስነ ጥበባዊ እዩ። ካብ ግዜ ናብ ግዜ ብዘጥረዮ ብቕዓት ድማ ኣብ ዝተፈላለዩ ድግሳት ቀዳማይ ዝጽዋዕ ሓያል ስነ ጥበባዊ መንእሰይ እዩ። ናጎ ኣብ ማይ ተመናይ እዩ ተወሊዱ ዓብዩ። ቆልዓ እንከሎ ኣዝዩ ውዑይ ስለ ዝነበረ፣ ኩዕሶ ክጻወትን ክጎይን ይውዕል ስለ ዝነበረ፣ ኣዝዩ ቀጢን ነይሩ። ርእሱ ግን ካብ ኣካላቱ ኣዝያ ጎሊሓ ትረአ ስለ ዝነበረት፣ እቶም ደቂ ገዛውቱ ነግናግ ዝብል ሳጓ ኣጥብቑሉ። ምስ ግዜ ኸኣ ናብ ናጎ ጸረየት። ናጎ መባእታ ኣብ ቤት ትምህርቲ እንዳ ፈቓዱ ማይ ተመናይ፣ ማእከላይ ደረጃ ኣብ ቤት ትምህርቲ ማይ ተመናይ፣ ካልኣይ ደረጃ ኣብ ቤት ትምህርቲ ሰማእታት ከኣ ተማህረ። ናጎ ጽልዋ ዓቢ ሓዉ ዮሴፍ ተኽላይ ኣርብዓ ከይኮነ ኣይተርፍን፣ ምስ ክራር ገና ብንእስነቱ እዩ ተማሕዝዩ። ጎኒ ጎኒ ድማ ከም ወላዲኡ ኣቦይ ተኽላይ ዓቢ ሓዉ ዮሴፍን ኩዕሶ እግሪ እናተጻወተ ዓብዩ። ኣቦይ ተኽላይ ኣብ ዘበነ ጋንታታት ሓማሴን፣ ለጎ ጭዋን ካልኦትን ዝነበራ እዋን ክሳብ ካፒቴን ናይ ጋንታ ቺፖሊኒ ኮይኖም ተጻዊቶም እዮም። ናጎ ድማ ዋላ ደኣ የቋርጾ እምበር ኣብ ግዜኡ ምስ ጋንታታት ዮሃንስ ዘሚካኤል፣ ጋንታታት ገዛ ማንዳን ጋንታ ሓበንን ተጻወተ። ብድሕሪ እዚ ግን ናይ ሙዚቃ ስምዒት ስለ ዝዓብለለ ምሉእ ብምሉእ ናብ ናይ ሓዉ ዝምባለ ገዓዘ። ስድራ ቤት ኣቦይ ተኽላይ ኣብ ትምህርቲ ፍሉይ ኣረኣእያ ስለ ዝነበሮም ክልቲኦም ኣሕዋቶም ኣብ ስነ ጥበብ ክዋፈሩ ኣይተዋሕጠሎምን። ምስ ግዜ ግን ናብ መስመር ኣተዉ። ናጎ ድማ ንሓዉ ኣርብዓ ኣብ ጓይላን ካልእን ክሕግዞ ጀመረ። ናጎ ቅድሚ ኣብ ጉጅለ ምጥርናፉ ንነዊሕ እዋን ብውልቁ ኣብ ዝተፈላለየ ኣጋጣሚታት ጓይላ ይጻወት ነይሩ እዩ። ኣብ 2005 መበል 19 ዙርያ ሳዋ ተዓሊሙ ምስ ተመልሰ ኸኣ ከም ተጻዋታይ ኣብ ኮሚሽን ስፖርት ተመደበ። ካብ 2009 ኣትሒዙ ግን ከም ኣባል ጉጅለ ባህሊ ኣሰር ኮይኑ ንነዊሕ ዓመታት ሰርሐ። ናጎ ቁሩብ ኣምር ስነ ጥበብ ምስ ፈጠረ ብደገፍ ሓዉ ኣብ ፒያኖ ባራትን መርዓን ክጻወት ጀመረ። ቀስ ብቐስ ከኣ ዝንኡ ኣብ መላእ ኣስመራ ተሰምዐ። ብድሕሪ እዚ ናጎ ፈለማ ኣብ ማስ ሜድያ ብናይ ጋዜጠኛን ስነ ጥበባውን ተስፋኣለም ገብረስላሴ ጫረ ተዓዲልኪ ብእትብል ደርፊ ጀመረ። ቁሩብ ጸኒሑ ኸኣ ሓይደለይ ትብል ደርፊ ካብ ጫረ ወሲዱ ደገመ። ካብ ሳሙኤል ኣልመደ ወዲ ኣልመደ ሕማቕ ካብ ጽቡቕ ዘርእስታ ግጥሚ ወሲዱ ደረፋ። እታ ደርፊ ድማ ኣብ ዝሓጸረ ግዜ ዓቢ ህቡብነት ኣጥረየት። ኣብ መላእ ኤርትራ ኣብ ፈቐዶ ቤት ሙዚቃ፣ ባራትን ካፈታትን ከኣ ከም ሕሱም ተሰምዐት። ፍቕረይ ኣይትዓሽዊ፣ ንሳ ኣብ ኩሉ የላን፣ ጸገማ ዓጢጥዋ ኣሎ፣ ኣይትሓስቦን እያ ዘላ። ብስምኪ ዝተበርከተ ከም ውዕሎ ጸብጺባ፣ ንዓኺ ከተመስግን ጸሓይ እዩ ዝዓርባ። ንእግረ መንገደይ ግን ሓደ ነገር ተማሂረ፣ ንጽቡቕ ዝበልክዎ ሓደጋ ምስ ፈጠረ፣ ለካ ይውለድ እዩ ሕማቕ እውን ካብ ጽቡቕ፣ ሎሚ እየ ፈሊጠዮ ንኹሉ ብደቂቕ። ሓይሊ ናይዚ ግጥሚ ኣብ ብዙሓት ሰባት ፍሉይ ጦብላሕታ እዩ ፈጢሩ። ተመሳሳሊ ዛንታ ዘለዎም ሰባት ድማ ብብዝሒ ከዕልሉላ ጀመሩ። ናጎ ድማ ስሙ ሰማይ ዓረገ። ብፍላይ ኣብ ፒያኖ ባራት ድማ ኣብ ሰሙን ኣርባዕተ ግዜ ኣብ ሃኮሰ ክሰርሕ ጀመረ። መርዓታት እውን ብዝኸበረ ዋጋታት ተዓዲሙ ሰርሐ። ናይ ሃገራዊ በዓላትን መገሻታትን ተደሚርዎ ድማ ናጎ ብቐጻሊ ኣብ ንጡፍ ስራሓት ተዋፈረ። ደርፍታት ድማ ሓደ ብሓደ ናብ ህዝቢ ክዝርጋሕ ጀመረ። ፈለማ በታ ኣብ ማስ ሜድያ ተዓዲልኪ ብእትብል ደርፊ ምስ ጀመረ፣ ቀጺሉ ሓይደለይ፣ ቀደም ነይሩ፣ ግጥሚ ታንታን ኣስዓበ። ምስ ፍረ ሰላም ብሓባር ዝደረፍዋ ክትጭክኒ፣ ምስ ሮቤል ብሓባር ገመለይ፣ ቀጺሉ ኣስሊ፣ ግጥሚ ወዲ ኳዳ፣ ትዕበ ዓይነይን ካልእን ዝብላ ድማ ኣፍርዩ ኣብ ህዝቢ ጽቡቕ ናእዳን ሞገስን ኣትሪፉ እዩ። ካብዚ ቀጺሉ ናጎ ኣልቡም ኣብ ምድላው እዩ ተዋፊሩ። እታ ካሴት ብዙሓት ኣርቲስት ዝተሳተፍዋ ኮይኖም፣ ገጠምቲ ኣኽሊሉ ተስፋጽዮን፣ ኤፍሬም ካሕሳይ ወዲ ኳዳ፣ ሄኖክ ታደሰ፣ በየነ ሃይለማርያም፣ ኣቢብ ሓይለኣብ፣ ሃብቶም ተወልደ ሃፋን ፍረዝጊ ማንዲብልን ክኾኑ እንከለዉ፣ ኣብ ዜማ ድማ ኣቡኻድር ነጋሽ ዒባ፣ ኢሳቕ ወዲ ኳዳ፣ በረኸት ኣኽሊሉ ተወልደ፣ ሄኖክ ፍረዝጊ ጎይትኦምን ተሳቲፎም። ካብታ ኣልቡም ድማ እታ ናጎን ብዙሕ ሰብ ዝፈተዋን ኣልቡም ከኣ እታ ብገጠማይ ሳሙኤል ኣልመደ፣ ወዲ ኣልመደ፣ ዝተዳለወት ምስኣ ኣለኹ እትብል ደርፊ እያ። ገለ ካብቲ ትሕዝቶኣ ምስ እነስተማቕራ፣ ርገማ ኣይትበለኒ ልበይ እንተ ኣቢሳ ክረግማ፣ ኣብ ዘይሓጥያታያ ከመይ ኣቢለ ከጸልማ፣ ሰብ ዝኽእሎ እዩ ዝገብር፣ ሰብ ዝዓቕሙ እዩ ዝገብር፣ እዙካ ተጸሚማ፣ ሕጂ ግን ለሺላ፣ ለሺላ ደኺማ፣ ንስኻ ትቐርበኒ ልበይ ክንዳኻ ምተሓለቕኩ፣ ሓቂ ዓቢጠ ግን ኣይውዕሎን እንተሞትኩ። ዕድመን ግዜን ትርጉም ኣለዎ ናብኣ፣ መልክዕ እውን ረጋፊ እዩ ግድን እዩ ክስምዓ። ባህጊ ስድራ ቤታ ትምኒት ወለዳ ዝፈጠሮ ጸቕጢ ኣዝዩ ዝኸብዳ። እሞ ድማ ኸኣ ንገዝኣ ዝኹሕኩሑ ፍቕዲ ደይብሎም ደለይታ እናበዝሑ። ነዚ ኹሉ ተጻዊራ ተጓዒዛ ክንሳ ንምንታይ ትኹንና ሕጂ ብጥልመት ትኸሳ? ምስኣ ኣለኹ ኣነ ንዘይንጹር መወዳእታ እንታይ ክኾና ኢሉ እንትርፎ ከህውትታ። ስብራ ኣብ መርዓ መዛኑኣ ውዒላ ከም መሓዛ ውራየን ክተድምቕ እወ ቬሎ ሒዛ። ካልእ ይትረፍ እሞ እዙኳ የቕንኣ ግደ ሓቂ ደኣ ወጺዕካያ ኢኻ እዚ ቆልዓ። ናይ ሓባር ድምጺ እዩ ኣብ ፍቕሪ ዝስማዕ ብናይ ሓባር መረዳእታ ይቕለስ ይምራሕ። ነዚ ባይታ እዚ ግን እንተሰኣነቶ ሓቂ ኣላ ሓቃ እምበር እናረኣኻ ዶ ገደል ይእቶ። እዛ ደርፊ ፍሉይ ኩርናዕ ጠመተ ዘለዋ ግጥሚ እያ። ኩሎም ኣፍረይታ ድማ ብውህደት ሰሪሖም ስለ ዝጻወፍዋ ዓጊቦምላ እዮም። ካብተን ኣቐዲሙ በብንጽል ዝዘርግሐን ደርፍታት እተን ሰለስተ ሓይደለይ፣ ቀደም ነይሩን ሕማቕ ካብ ጽቡቕን በብእዋኑ ኣብ 10 ብሉጻት ደርፍታት ኣትየን ኣዕዊተንኦ እየን። ካብቲ ቀንዲ ዝበለጸ ተውህቦ ናጎ ኣብ ላይቭ ዘለዎ ወኒ እዩ። ካብ ዝተላዕለ ኸኣ ኣብ መርዓታት፣ ፒያኖ ባራት ኮነ ካልእ ጽምብላት ብዘርእዮ ፍሉይ ወኒ ካብቶም ኣብ ቀዳማይ ደረጃ ዝስርዑ ወናማት ደረፍቲ ሃገርና እዩ። ከም ውጽኢቱ ኸኣ ናጎ ቅድሚ በተን ውሑዳት ደርፍታቱ ኣብ መርዓታት፣ ለይታዊ ትልሂታትን ፒያኖ ባርን ብዘይ ዕረፍቲ እጻወት ስለ ዝነበረ ብኽቡር ዋጋ ኣብ ዓይኒ ተዓዘብቲ ሃቢቡ እዩ። ዝኾነ ሰብ ኣብ ዝኾነ ናይ ምዝንጋዕ ኣጋጣሚታት ዝተፈላለየ ምድላዋት ገይሩ ይመጽእ። ብፍላይ ሙዚቀኛታት ንሰባት ከዘናግዑ ስለ ዝመጹ ፍሉይ ምድላዋት እዮም ዝገብሩ። ናጎ ብወገኑ ንድምጹ ክስሕል መዓልታዊ ንግሆ ተንሲኡ ብምጉያይን ልምምድ ብምክያድን ነዚ ሒዙ ዘሎ ደረጃ ክበጽሕ ኣኽኢልዎ እዩ። ሓይሊ ሙዚቃ ሓይሊ ፍጥረት ስለ ዝኾነ ኸኣ ሓደ መዓልቲ ተዓዊቱ ብሃገር ደረጃ ከም ዝዕወት ዘጠራጥር ኣይኮነን። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና እሞ፣ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር፣ ነታ ናይ ደውል ምልክት ምጽቃጥን ሼር ምባልን እጃምኩም እዩ እሞ፣ ኣይትረስዑ እናበልና፣ ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናግዕን ትሕዝቶታት ክሳብ ንራኸብ፣ ሰላም፣ ጥዕናን ራህዋን ንኹልና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።